ዳግማይ ሰላምታና ተቐበሉ ክቡራት ሰማዕትና ካብዚ ቀፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ዚ ክቐርበልኩም ሰናይ ምክትታል ናይ ዓለም ቀታሊ ኩናት ኣብ ዩክሬን ዘይኮነ ኣብ ኢትዮጵያ ዘሎ ዋሽንግተን ፖስት ሩስያ ኣብ ልዕሊ ዩክሬን ወራር ምስ ኣካየደት ተሸላሚ ናይ ሰላም ኖበል ዝኾነ ቀዳማይ ሚኒስተር ኢትዮጵያ አብይ አሕመድ ክልቲኦም ወገናት ማለት ሩስያን ዩክሬንን ምትኹታኽ ክቋርጹ ተጻባእነት ገቲኦም ናብ ማዕዲ ሰላም ኮፍ ብምባል ፍልልያቶም ብዲፕሎማስያዊ መንገዲ ክፈትሑ ጸዊዑ ነይሩ። ጸውዒት ሰላም አብይ አሕመድ ካብ ሓደ መራሒ ሃገር ትጽበዮ ንቡር ነገር እዩ። ተሰማዕነት እውን ክረክብ ይግብኦ። እቲ ዘይንቡር ግን አብይ አሕመድ ይኹን ምምሕዳሩ ብደሙ ሓድሕድ ኢትዮጵያውያን ጨቂሉ ኣብ ዘሎ ግዜ ብምዃኑ እዩ። ሩስያ ኣብ ልዕሊ ዩክሬን ወራር ኣካይዳ ኩናት ምስ ከፈተት ማሕበረሰብ ዓለም ኣቓልብኡ ብምሉኡ ናብቲ ኩናት ያድይቡ። በዚ ምኽንያት ኣብ የመን፣ ሞዛምቢክ፣ ኣብ ዞባ ሳሕል ኣፍሪቃ ከምኡ ድማ ኣብታ ብብዝሒ ህዝቢ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ትስራዕ ኢትዮጵያ ዘሎ ደማዊ ኩናት ተረሲዑ። ኣብ ኢትዮጵያ ኣብ መንጎ ብሓደ ወገን ሰራዊት ምምሕዳር አብይ አሕመድ መሻርክቱ ሰራዊት ኤርትራን ምልሻ ኣምሓራን ካልኦትን በቲ ካልእ ወገን ድማ ሓይልታት ምክልኻል ትግራይ ዝካየድ ዘሎ ወይ ዝተኻየደ ኩናት ካብቲ ኣብ ዩክሬን ዝካየድ ዘሎ ኩናት ዝያዳ ኣዕናውን ቀታልን ከም ዝኾነ ኣዝያ ህብብቲ ምዃና ዝንገረላ ጋዜጣ ዋሽንግተን ፖስት ሓቢራ። ብመሰረት ኣብ መንጎ ዞም ሓይልታት ዝካየድ ዘሎ ኩናት ሰላማውያን ሰባት ኣብ መንጎ ቀርቂሩሎ። ኩሎም ኣብዚ ኩናት ዝሳተፉ ዘለዉ ወገናት ኣብ ልዕሊ ሰላማዊ ህዝቢ ጉድኣት ኣውሪዶም እዮም። ብፍላይ ኣብ ክልል ትግራይ ዝርከብ ህዝቢ ግን እቲ ዝያዳ ዝተጎድአ እዩ። ኣብ ትግራይ ኣብ ዝተኻየደ ኩናት ክንደይ ሰባት ተቐቲሎም ዝገልጽ ወግዓዊ ጸብጻብ እኳ እንተዘየለ ተመራመርቲ ዩኒቨርሲቲ ገንቲ ቤልጅየም ኣስታት ፍርቂ ሚልዮን ሞይቶም ከም ዘለዉ ትግመት። ካብዚኦም እቶም ካብ 50 ክሳብ 100,000 ዝበጽሑ ዕጡቓት ወይ ወተሃደራት ካብ 150 ክሳብ 200,000 ብሰንኪ ጥሜት ህይወቶም ዝሰኣኑ ኣስታት 100,000 ድማ ብሰንኪ ሕፅረት መድሃኒት ከም ዝሞቱ ይግመት። እዚ ምስ ናይ ዩክሬን ክወዳደር እንከሎ ኣዝዩ ዝተዓጻጸፈ ከም ዝኾነ ኣብቲ ኩናት ብመሰረት ጸብጻብ ሰብኣዊ መሰላት ውድብ ሕቡራት ሃገራት ልዕሊ 4,100 ሰላማውያን ሰባት ክቕተሉ እንከለዉ ዝተቐትሉ ወተሃደራት ድማ ጽጹይ ሓበሬታ እኳ እንተዘየለ ብክልቲኡ ወገን ልዕሊ 20,000 ተቐቲሎም ክኾኑ ከም ዝኽእሉ ይግመት። ኣብ ትግራይ ኣብ ዝካየድ ዘሎ ኩናት ሓይልታት ምክልኻል ትግራይ ኣብ ልዕሊ ሰላማውያን ሰባት ገበን ፈጺሞም ቀቲሎም ዓመፅ ኣብ ልዕሊ ደቂ ኣንስትዮ ካይዶም እዮም። እንተኾነ ሰራዊት ፌደራላዊ መንግስቲ ኣብ ልዕሊ ሰላማውያን ሰባት ብዝተዓጻጸፈ ዝዛይድ ገበን ከም ዝገበረ ጋዜጣ ዋሽንግተን ፖስት ትሕብር። መንግስቲ አብይ አሕመድ እቲ ዝዓበየ በደል ዝገበሮ ድማ ኣብ ክልል ትግራይ መግብን መድሃኒትን ከይኣቱ ብምኽልካልን ንሱ ዘስዓቦ መቕዘፍትን እዩ። እቲ ካልእ ፌደራላዊ መንግስቲ ዝገበሮ በደል ድማ ኢትዮጵያውያን ተጋሩ ብሰንኪ ቋንቋኦም ዘውረዶ በደል እዩ። ሓያሎ ተጋሩ ክእሰሩን ክቕተሉን ከለዉ ብዙሓት ድማ ካብ ስራሕ ተባሪሮም ወይ ናይ ስራሕ ትካላቶም ተዓጽዩ። ናይዚ ሓደ ኣብነት ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ገብረየሱስ እዩ። ንሱ መጀመርታ ኣብ ስልጣን ውድብ ጥዕና ዓለም ክዲብ እንከሎ ናይ ፌደራላዊ መንግስቲ ደገፍ ነይርዎ። ከም ሃገራዊ ኩርዓት ድማ ይርአ ነይሩ። ድሕሪ ኩናት ግን ትግራዋይ ብምዃኑ ጥራይ ሓያል ተቃውሞ ክገጥሞ ጀሚሩ። ኣብዚ ሕጂ እዋን ብመጠኑ ናይ ረድኤት መግቢ ናብ ትግራይ ከም ዝኣቱ ይግበር ኣሎ። ኣቐዲሙ ግን 360 ዲግሪ ሙሉእ ብምሉእ ዕፅዋ ኣብ ዝነበረሉ መንግስቲ ኢትዮጵያ ኣብ ምጽናት ዓሌት ተጋሩ ይሰርሕ ከም ዘሎ ተኸሲሱ ነይሩ። እዚ ግን መንግስቲ ኢትዮጵያ ሙሉእ ብምሉእ ነጺግዎ እዩ። ኣብ መንጎ ክልተ ዘይሰማምዑ ዕጡቓት ወገናት መንግስታት ይኹን ካልእ ኩናት ክህሉ ይኽእል እዩ። ኣብ ኩናት እቲ ዝያዳ ዝጉዳእን ዝቕተልን ድማ እቲ ሰላማዊ ሰብ እዩ። ኣብ ትግራይ ኣብ ዝካየድ ዘሎ ኩናት ሓያሎ ሰላማውያን ሰባት ብነፈርቲ ኩናትን ድሮናትን ተቐቲሎም እዮም። እዚ ብትግራይ ዝካየድ ዘሎ ኩናት ደው ክብል ውድባትን መንግስታትን ዝርከብዎ ሕቡራት መንግስታት ኣሜሪካ፣ ኤውሮጳዊ ሕብረት፣ ውድብ ሕቡራት ሃገራትን ካልኦትን ክጽውዑን ክልቲኡ ወገን ኣብ ማኣዲ ዘተ ኮፍ ክብል ብተደጋጋሚ ጸዊዖም እዮም። ሕብረት ኣፍሪቃ ንፕሬዚደንት ናይጀርያ ነበር ኦሉሴጉን ኦባሳንጆ ሞንጎኛ ንዝርርብ ሰላም ክኸውን መዚዝዎ። ኦባሳንጆ ናብ ከተማታት ኣዲስ ኣበባን መቐለን ክመላለስ እኳ እንተጸንሐ ዛጊት ዝኾነ ውፅኢት ኣይረኸበን። ዝተፈላለዩ ልኡኻት ኣሜሪካውን ናብ ኢትዮጵያ ተመላሊሶም እዮም። ፌደራላዊ መንግስትን ንትግራይ ዘመሓድር ዘሎ ህወሓትን ኣብ ማኣዲ ሰላም ኮፍ ክብሉ ቁርባት ከም ዝኾኑ እዮም ዝገልጹ።
ኣባይታ ግን እቲ ሓደ ነቲ ካልእ ከበሮ ኩናት ይሃርም ከም ዘለዮም ኣብ ናሓድሕዶም ዝካሰሱ ንዝርብ ሰላም ኣመልኪታ ኣፈኛ ቀዳማይ ሚኒስትር ኣብይ ኣሕመድ ዝኾነት ጸሓፊት ቢለንስዩም ኣብ ዝሃበቶ መግለጺ መንግስቲ ብሕብረት ኣፍሪቃ ዝምራሕ ዘሎ ውዕል ሰላም ንምትሕብባር ቃል ዝኣቱ እኳ እንተኾነ ጉዳይ እቲ ኩናት ግን ዝተሓላለኸ ከም ዝኾነ ገሊጻ ንሳ ንጋዜጠኛታት ኣብ ዝሃበቶ መብርሂ ብፕሬዚደንት ናይጀርያ ነበር ኣበሳንጆ ዝግበር ዘሎ ጻዕሪ መንግስቲ ብልዑል ክብሪ ዝርዮ እኳ እንተኾነ መስርሕ ሰላም ግን ነዊሕ ዝወስድን ሓያሎ ደረጃታት ዘለዎን ዝተሓላለኸን ከም ዝኾነ ኣብሪሃ ክልቲኦም ወገናት ኣብ ስምምዕ ክበጽሑ እንተዘይክኢሎም ግን ሰላማዊ ህዝቢ ክሳብ መዓስዩ ኣብ መንጎ ተቐርቂሩ ግዳይ ክኸውን ዝብል ሕቶ ንሓያሎ ሰባትን ጉጅለታት ገበርቲ ሰናይን ተራድኦን ዘሻቐለ ነገር ኮይኑሎ ማሕበረሰብ ዓለም ኣቓልብኡ ኣብ ዩክሬን ገይሩ እንከሎ ኣብ ኢትዮጵያ ዝያዳ ህልቂት ከይስዕብ ድማ ስጋት ኣሎ ኣብ ትግራይ ዝካየድ ዘሎ ኩናት ናብ ክልላት ዓፈርን ኣምሓራን ልሒሙ ብምንባሩ ኣብኡ እውን ሓያሎ ጉድኣት ኣውሪድዮ ኣብ መንጎ መንግስቲ ኤርትራን ምምሕዳር ክልል ትግራይን ኣቐዲሙ ዝተገብረን ሕጂ እውን ኣብ ናይ ኩሉ ግዜ ኣስጋእ ኩነታት ዘሎ ምፍጣጣት እቲ ካልእ ነቲ ዞባ ክሕምሶ ዝኽእል ሓደጋዩ ካብ ኩሉ ንሰላማዊ ህዝቢ ዝያዳ ዝጎድእን ዝቐትልን ዘሎ ሕማምን ጥሜትን ኮይኑ ኣብቲ ዞባ ህጡፅ ናይ መግብን መድሃኒትን ሓገዝ ከም ዘድልዩ ብዝተፈላለዩ ወገናት ዝግለጽ ነዚ ንምትግባር ድማ ዘሎ ዕፅዋ ክፈኩስ ጻውዒት ይቐርብ ኣብ 1970ታት ኣብ ሰሜን ኢትዮጵያ ህዝባዊ ግንባር ሓርነት ኤርትራን ተጋድሎ ሓርነት ኤርትራን ንናጽነት ሃገር ኤርትራ ህዝባዊ ወያነ ሓርነት ትግራይ ድማ ንመሰል ርእሰ ውሳኔ ህዝቢ ትግራይን ናጽነት ትግራይን ዘካይድዎ ዝነበሩ ቃልሲ እናሓየለ ዝመጸሉ ዝነበረ እዋን እዩ በዚ ድማ ኣብ ሰሜን ኢትዮጵያ ዝነበረ ዘይምርጋ ኣብ ጥርዙ በፂሕ ነይሩ ንኢትዮጵያ ዝመርሑ ዝነበሩ ስርዓታት ሃይለ ስላሴን ደርግን ተበራርዮም ኣብ ልዕሊ ህዝቢ ዘውረድዎ በደል ናይ ምንቅስቓስን ምስራሕን ዕፈናን ንህዝቢ ዓቕሉ ጽዩሉ ነይሩ እዚ ከምዚ ኢሉ እናሃለወ ካብ 1983 ክሳብ 1985 ኣብ ሰሜናዊ ክፋልቲ ሃገር ብፍላይ ድማ ክፍለ ሃገራት ጎጃም ሃረርጌ ትግራይን ወሎን ከምኡውን ኣብቲ እዋን ኣካል ኢትዮጵያ ዝነበረት ኤርትራን ብዓቐኑ ኣዝዩ ውሑድ ዝናብ በምህራሙ ዘራእቲ በቂሉ ፍረክብ ኣይከኣለን ዝነበረ ኩናትን ዘይምርጋእ እንተወሲኽዎ ኣብ 20 ክፍለ ዘመን እቲ ዝኸፍአ ጥሜትን ዓጸቦን ኣኸቲሉ ብመሰረት ውድብ ሕቡራት ሃገራት በቲ ኣብ ሰሜን ኢትዮጵያ ዝተኸስተ ዓጸቦ ኣስታት 1.2 ሚልዮን ሰባት ክሞቱ እንከለዉ ኣስታት 2.5 ሚልዮን ካብ ቤት ንብረቶም ተመዛቢሎም ልዕሊ 200,000 ህጻናት ድማ ብዝያቦና ደም ብምትራፎም ኦርፋን ክኾኑ ተገዲዶም ጽልዋን ስምብራትን እቲ ዓጸቦ ድማ ንዝተናወሐ እዋን ኣሉታዊ ሳዕቤን ኣኸቲሉ በቲ ዓጸቦ ዝያዳ ዝተጠቃዕት ክፍለ ሃገር ድማ ትግራይ ነይራ እቲ ዓጸቦ ብሓፈሻ ሕጽረት ዝናብን ምቅያር ክሊማን ዘኸተሎ ምዃኑ እኳ እንተተገልጸ እቲ ሓቂ ግን ሕጽረት ዝናብ ኣጋዲድዎ ዳኣ እምበር ብቐንዱ ስርዓት ኢትዮጵያ ኣብ ሰሜን ብፍላይ ድማ ኣብ ትግራይን ኤርትራን ኣንጻር ዕጡቓት ስርሒታት የካይድ ኣለኹ ብዝብል ምስምስ ዝተኸተሎ ንዓመታት ዝቐጸለ ፖሊሲ ከም ዝነበረ ማእከል ማሕበራት ተራድኦ ኦክስፋም ኣብ ዘካየዶ መጽናዕቲ ይገለጽ ሕጂ ድማ ድሕሪ 39 ዓመት ኣብ ኢትዮጵያ ክልል ትግራይ ተመሳሳሊ ኩነታት ይረአ ብምህላው ኣብቲ ከባቢ ታሪኽ ይድገም ከህሉ ተዓዘብቲ ስጋቶም ይገልጹ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሕጊ ናይ ምኽባር ተባሂሉ ኣብ ትግራይ ክካየድ ዝቐነየ ኩናት ትግራይ ብ360 ዲግሪ ተኸቢባ ናይ መሬትን ኣየርን መጓዓዝያ ከም ዘዕጾ ተገይሩ ኤሌክትሪሲቲ ቴሌፎን ኢንተርነትን ተቋሪጹ ኣገልግሎት ባንክን ምትሕልላፍ ገንዘብን ተኸልኪሉ ማሕበራት ረድኤት ውድብ ሕቡራት ሃገራትን ጋዜጠኛታትን ከኣቱ ተኸልኪሎም እናሃለወዩ ተኻይዶ ኣብ መንጎ ኤርትራን ኢትዮጵያን ዝነበረ ናይ ዶብ ግጭትን ን20 ዓመት ሰፊኑ ዝነበረ ኣይሰላማዊ ኩናት ብሰላማዊ መንገዲ ክፍታሕ ብዝገበሮ ኣበርክቶ ኖቤል ሰላም ዝተሸለመ ኣብይ ኣሕመድ ኣብ ደባዊ ኩናት ኤርትራን ኢትዮጵያን ተሳቲፉ ነይሩ ንሱ ሽልማት ሰላም ኖቤል ኣብ ዝተቐበለሉ ኩናት ንኹሎም ዝሳተፍዎ ወገናት ገሃነምዮ ኣብ ዓውደ ኩናት ኣሕዋትና ሓድሕዶም ክቃተሉ ርኤ ብሰንኪ ደብዳባትን ተኽሲ ጠያይትን ህፃናት ደቂ ኣንስትዮን ኣረጋውያንን ብራዕዲ ከንቀጥቅጡ ርኤ ኩናት ንሰባት ናብ ልቢ ዘይብሎም ኣረሜናት ክቐይሮም ተዓዚበ ኣብ ልዕሊ ደቂ ሰባት ዘውርዶ ጭካኔ ተገንዚበ ዳርጋ ምልእቲ ኣሃዶይ ብደብዳብ ክትድምሰስ ምስክር ነይረ ብምባል ኩናት ዘስዓቦ ሰብኣዊ ህልቂት ኣብ ልዕሊ ቁጠባን ትሕቲ ቅርጽን ዘውርዶ ዕንወት
ዘኸትሎ ናይ ደቂ ሰባት ምዝባልን ካልእ ጉድኣቱን ዘርዚሩ ንኩናት ዘጸባብቑን ዝውድሱን ንኩናት ዘድማምቑን ዘወዓውዑን እቶም ኩናት ዘይረኣዩን እቶም ኩናት ዘስዕቦ ፍርሒ ሓዘን ልቢ ምስባር ዕንወትን ህልቂትን ዘይረኣዩ ምዃኖም ብምግላጽ ኣብ ቅድሚ ዓለም በሰላም እንድታድር ጎረቤትህ ሰላም ይደር ብሰላም ክትሓድር ጎረቤትካ ብሰላም ይሕደር ዝብል ምስላ ብምቕራብ ሰላም ክትጥዕ ከም ዝሰርሕ ቃል ኣትዩ ነይሩ ሎሚ ካብ ተቐባሊ ሽልማት ሰላም ናብ መራሒ ብኩናት ዝተሓመሰት ሃገር ተቐይሩ ይርከብ ኣብ ኩናት ኢትዮጵያ ኩሉ ወገን ነናቱ በደል ክህልዎ ዝኽእል እኳ እንተኾነ ኣብዪ ኣሕመድ ከም መራሒ ሃገር እቲ ዝያዳ ዝኽሰስ ክኸውን ንቡር እዩ ኣብ ታሪኽ ድማ ብሕማቕ ይኹን ብጽቡቕ ብሰንኪ እዚ ኩናት እናተዘከረ ክነብር እዩ ኩናት ሞዛምቢክ ወተሃደራት 24 ሃገራት ሲሒቡ ኣብ ሞዛምቢክ ካቦ ደልጋዶ ዝተባህለ ኣብ ሰሜን ሃገር ዝርከብ ዞባ ብጋዝ ነዳዲ ወርቂ ሩቢ ዝተባህለ ንመጋየፂ ዘስርሕ ቀይሕ እምኒ ወይ ቀይሕ ጆሃር ንመስርሕ ርሳስ ዘገልግል ግራፋይትን ካልእ ዝተፈላለዩ ማዕድናትን ኣሎ እዚ ማዕድናት ሃብቲ ሞዛምቢክ እኳ እንተኾነ ኣብቲ ሃገር ዝካየድ ዘሎ ኩናት ሓደ ካብ መበገሲ ብምዃኑ ግን ሓያሎ ሰባት ናይ መርገም ሃብቲ ክብሉ ይጽውዕዎ ኣለዉ ካብ ዞባ ካቦ ደልጋዶ ዝዕደን ባህርያዊ ሃብቲ ኣብቲ ዞባ ንዝነብሩ ኣህዛብ ዝርአ ጥቕሚ ሃበን ንተቐማጦ እቲ ከባቢ እውን ናይ ስራሕ ዕድል ክፈጥር ኣይከኣለን ሃብቲ ተጓሕጊሑ ንዓበይቲ ኩባንያታትን መንግስትን ካብ ምጥቃም ሓሊፉ ንህዝቢ ዝኾነ ለውጢ የምጽኣሉን በዚ ዘዕዘምዘሙ ተቐማጦ ስምዕቶኦም ከቕርቡ ጀሚሮም ሰላማዊ ሰልፍታት ብምክያድ ድማ መንግስቲ ኣብ ከባቢኦም ካብ ዝዕደን ሃብቲ ከመቕሎም ናይ ስራሕ ዕድል ክፈጥረሎም ማሕበረ ቁጠቦኦም ክመሓየሽ ብተደጋጋሚ ይጽውዑ ነይሮም ብብልሽውና ዝተቋማጥዐ መንግስቲ ሞዛምቢክ ንጻውዒት ህዝቢ ዕሸሽ ብምባል ክሰምዖም ኣይመረፀን ዝጉሕጓሕ ዝነበረ ሃብቲ ተሃገር እውን ንውሑዳት ካብ ምርባሕ ሓሊፉ ብዙሕ ትርጉም ኣይነበሮን ኣብ 2017 ብስራሕ መንግስቲ ዝተቆጥዑ መንእስያት ሞሲምቦ ዳፕራያ ኣብ ዝተባህለት ከተማ ዝርከብ መደበር ፖሊስ ብምጥቃዕ ኣብኡ ዝነበረ ኣጽዋር ዘሚቶም ናብ ጫካታት ብምኻድ ኣንጻር መንግስቲ ክዋግኡ ጀሚሮም እዞም ዕጡቓት ሻቡ ብሃይማኖታውያን ደገፍ ክረኽቡን ከለዉ ካብ ዳዕሽን ካልኦትን ዕጡቓት ድማ ናይ ሰብን ኣጽዋርን ደገፍ ተገይሩሎም ናይ ገለ ሃገራት ማእከላዊ ምብራቕ ገንዘባዊ ፊናንሳዊ ሓገዝ ከም ዘለዎም እውን ይጥርጠር ሃይማኖት እስልምና ናብ ገማግም ሞዛምቢክ ካብ ዝመጽእ ናይ ኣማኢት ዓመታት ታሪኽ ኣቝፂሩ እዩ ሓያሎ ሰበኽቲ እቶም ዕጡቓት ድማ ካቦ ደልጋዶ ብሰላማዊ መንገዲ ሃብቲ ዞባ ብማዕረ ብምቕራሕ ከም መሓድረና ዝኽእል እንኮ ሕጊ ሸሪዓ እዩ ብምባል ንመሰረታዊ ለውጢ ክቃለሱ ጸኒሖም ሰራዊት መንግስቲ ሞዛምቢክ ኣዝዩ ትሑት መሃያ ዘለዎ ብግቡእ ዘይተዓለመ ናይ ኣትኪልካ ምውጋእ ኒሕ ዘይብሉን እዩ ኣብ ልዕሊ እዚ ልዕሊ 7,000 ኣብ ሰራዊት ዘይነበሩ ምዝጉባት ወተሃደራት ነይሮም መሃያዞም ወተሃደራት ድማ ኣብ ኢድ ሓለፍቲ ኣቱ ነይሮ እቲ ሃገር ኣብ ባይታ ዘይነበረ ቁጥሪ ወተሃደራት ዝነበረ ይመስል ነይሩ ኣብ ልዕሊ እዚ 10 ደቂ ላዕለዎት ሰበስልጣን ኣባላት ሰራዊት ዘይነበሩን ታዕሊሙን ዘይወሰዱ ኣብ ልዕሊ ምንባሮም ናይ ወተሃደር ደሞዝ ክወስዱ ጸኒሖም በዚ ምኽንያት እቶም ዕጡቓት ኣብ ዝሓፀረ ግዜ ኣብ ልዕሊ ሰራዊት ሞዛምቢክ ዓወታት ብምምዝጋብ ሓያሎ ክፋል መሬት ክሕዙ ጀሚሮም እቶም ዕጡቓት ብህዝቢ ኣልሸባብ ማለት መንእስያት ተባሂሎም ክጽውዑን ከለዉ ብመንግስቲ ድማ ግብረ ሽበራውያን ዳዕሽ ተባሂሎም ተጸዊዖም እቶም ዕጡቓት ኣብ ከተማታትን ዓድታትን እናተዘዋወሩ ሰባት ክቐትሉ ኣባይቲ ከቃጽሉ ሰላማውያን ሰባት ከሰራጥዩን ከለዉ ልዕሊ 700 መጥቃዕትታት ኣካይዶም 4,000 ሰባት ቀቲሎም ኣስታት 800,000 ሰላማውያን ሰባት ድማ ካብ ቤት ንብረቶም ተመዛቢሎም ስደተኛታት ኮይኖም ካብ ዘካየድዎ መጥቃዕትታት እታ ዝያዳ ሸፈነ ማዕከናት ዜና ዝረኸበት 29 መጋቢት 2021 ኣብ ፓልማ ዝገበርዎ መጥቃዕቲ ኮይኑ እቲ መጥቃዕቲ ህይወት ሓያሎ ሰባት እኳ እንተቐዘፈ ቀንዲ መዛረቢ ብዛዕባ ኮይኑ ዝነበረ ግን ኣብ ልዕሊ ኩባንያ ነዳዲ ቶታል ዝተኻየደ መጥቃዕቲ ነይሩ ኣብቲ ከባቢ ጋዝ ዘውፅእ ዝነበረ ኩባንያ ቶታል ዝነበሮ ናይ ሚልዮናት ዶላራት ፕሮጀክት ደው ከብል ተገዲዱ ሰራዊት ሞዛምቢክ ነቶም ዕጡቓት ደው ከብሎም ስለ ዘይከኣለ ፕሬዚደንት ፊሊፕ ኒውሲ ሃገራት ብፍላይ ድማ ጎረባብቲ ወተሃደራዊ ሓገዝ ክገብራሉ ብዝገበሮ ጠለብ መሰረት ኣብቲ ሃገር 27 ሃገራት ወተሃደራትን ሊኢኸን ይርከባ
ዝበዝሑ ወተሃደራት ዝለኣኸት ግቡእ ታዕሊም ዝወሰዱ ሰራዊት እትውንን ሩዋንዳ ክትከውን ከላ ደቡብ ኣፍሪቃ፣ ቦትስዋና፣ ዚምባብዌን ኡጋንዳን እውን ሓያሎ ወተሃደራት ልኢኸን። ገዛኢት ሞዛምቢክ ዝነበረት ፖርቱጋል ከምኡውን ግሪክ፣ እስጳኛን ኢጣልያን ተሓጋገዝቲ ወተሃደራት ክልእካን ከለዋ ሕቡራት መንግስታት ኣሜሪካ ድማ ዓለምቲ ልኢኸላ። ናይዘን ሃገራትን ካልኦትን ወተሃደራት ብፍላይ ድማ ናይ ሩዋንዳ ምትሕግጋዝ እቶም ዕጡቃት ሒዞሞ ካብ ዝነበሩ ከባቢታት ክወፅን ከለው ናብ ጫካታት ብምእታው ከም ዝተሓብኡ ይግለጽ። እንተኾነ እቶም ካብ 24 ሃገራት ዝተዋፅኡ ወተሃደራት ሰፊሕ መሬት ክሽፍኑ ብዘይምኽኣሎም ሕጂ እውን ካብ ጫካታት ብምውፃእ ኣብ ልዕሊ ሰላማዊ ህዝቢ መጥቃዕቲ ይካይዱ ምህላዎም ተፈሊጡ። ሞዛምቢክ ኣብ ደቡባዊ ምብራቕ ኣፍሪቃ እትርከብ ሃገር ኮይና ብታንዛንያ፣ ማላዊ፣ ዛምቢያ፣ ዚምባብዌ፣ ኢስትዋንን ደቡብ ኣፍሪቃን ትዳወብ። ኣብ ህንዳዊ ውቅያኖስ ድማ ኣዝዩ ነዊሕ ገማግም ባሕሪ ትውንን። ኣስታ 30 ሚልዮን ህዝቢ ዘለዋ ሞዛምቢክ ሕብረ ብዙሕነት ዘለዎ ሃይማኖትን ቋንቋታትን እትውንን ኮይና ካብ 1498 ክሳብ 1975 ኣብ ትሕቲ መግዛእቲ ፖርቱጋል ነይራ። ወግዓዊ ቋንቋ ፖርቱጋል ክኸውን ከሎ ካብ ነዊሕ ዝጸንሐ ምስ ዕራብ ነጋዶ ናይ ንግዲ ርከብ ነይርዋ። ደቡብ ኣፍሪቃ ብብልሹና ጃኮብ ዙማ ዝሃብቶም ህንዳውያን ኣብ ትሕቲ ቀይዲ ኣትዮም። ጃኮብ ዙማ ደቡብ ኣፍሪቃዊ ፖለቲከኛ ኮይኑ ካብ 2009 ክሳብ 2018 ን9 ዓመታት ፕሬዚደንት ሃገር ኮይኑ ገልጊሉ። ካብ 1999 ክሳብ 2005 እውን ኣብ ትሕቲ ምምሕዳር ፕሬዚደንት ኣቦ ምቤኪ ምክትል ፕሬዚደንት ኮይኑ ኣገልጊሉ። ጃኮብ ዙማ ፕሬዚደንት ደቡብ ኣፍሪቃ ኮይኑ ኣብ ዝለዓለ ጥርዚ ሓላፍነት ንኽበጽሕ ቀሊል መንገድን ታሪኽን ኣይሕለፈን። ቅድሚ 30 ዓመት ኣብ ሃገሩ ብጻዓዱ ዝምራሕ ዓሌታዊ ምምሕዳር ፈላሊኻ ግዛእ ኣፓርታይድ ኣብ ዝነበረሉ ፕሬዚደንት ክኸውን ይትረፍ ጸሊም ብምዃኑ ጥራይ መባእታዊ ሰብኣዊ መሰል እውን ሕልው ኣይነበረን። ጃኮብ ዙማ ዓሌታዊ ምምሕዳር ንምቅላስዩ ዝበዝሐ ናይ ንእስነት ዕድሚኡ ኣሕሊፍዎ። እንተኾነ ጃኮብ ዙማ ዋላ እኳ ተቓላሳይ እንተነበረ ኣብ ስልጣን ኣብ ዝደየበሉ እዋን ግን ኣብ ብልሽውና ካብ ዝተዋፈር እሞ ናይ ቃልሲ ግዚኦም ብብልሽውና ዝደወነ መራሕ ነበር እዩ። ጃኮብ ዙማ ምክትል ፕሬዚደንት ካብ ዝነበረሉ እዋናት ሒዙ ብ15 ክስታት ማለት ዘይሕጋዊ ንግዲ ውዕላት፣ ብልሽውና፣ ምትላል፣ ቀረጽ ዘይምኽፋል፣ ዓመፅ ደቂ ኣንስትዮን ካልእን ይኽሰስ። ንሱ ዝበዝሕቲ ክስታት በዓል መዚ ኣብ ዝነበረሉ እዋን ዝፈጸሙ ኮይኑ ኣብ ግዚኡ ተማሒሩ ድሕሪ ምጽናሕ ካብ ስልጣን ምስ ወረደ ግን ዳግማይ ካሃድኖ ጀሚሩ። ክስታት ዙማ ተሰካሚት HIV ዝኾነት ጓል ኣንስተይቲ ዓሚጽካ ክሳብ ናይ ቢልዮናት ዶላራት መሸጥ ኣጽዋር ብዘይወግዓዊ መንገዲ ኣፍቂድካ ዝብሉ ዝርከብዎም ኮይኖም ምስ ታለስ ዝተባህለ ናይ ፈረንሳ ናይ ኣጽዋር ኩባንያ ዝተኣትወ ናይ 2 ቢልዮን ዶላር ውዕል መርመራ ከይካየደሉ ብምኽልካሉ ካብቲ ኩባንያ ን9 ዓመታት ዝቐጸለ ዓመታዊ ኣስታ 34,000 ዶላር ጉቦ ተቐቢልካ ዝብሉ ክስታት ይርከብዎም። ጃኮብ ዙማ ብተወሳኺ ፕሬዚደንት ኣብ ዝነበረሉ 15 ቢልዮን ዶላር ተጠፋፊኡ ኣበይ ከም ዝኣተወ ኣይፍለጥን ተባሂሉ እውን ይኽሰስ እዩ። ጃኮብ ዙማ ካብ 2018 ኣትሒዙ ክስታቱ ብወግዒ ኣብ ቤት ፍርዲ ክርአ ጸኒሑ። እንተኾነ ክሱስ ኣብ ልዕሊኡ ዝተመስረተ ክሲ ብምንጻግ ብሕማም ምኽንያት ካብ ቆጽራታት ቤት ፍርዲ ክወክር ብምጅማሩ መስርሕ ፍርዱ ብተደጋጋሚ ተዓናቒፉ። በዚ ምኽንያት ድማ ጉዳዩ ናብ ላዕለዋይ ቀዋማዊ ቤት ፍርዲ ሰጊሩ። ጃኮብ ዙማ ሕጂ እውን ቆጽራታት ቤት ፍርዲ ከኽብር ኣይተረኣየን። ኣምሳያኡ ላዕለዋይ ቀዋማዊ ቤት ፍርዲ ንሱ ኣብ ዘይተረኽበሉ ኣብ ቆጽራ ክርከብ ኣይከኣልን ብዝብል ክሲ ን15 ዋርሕ ክእሰር ፈሪድዎ። ፖሊስ ደቡብ ኣፍሪቃ ከኣስሮ ድማ ትእዛዝ ኣሕሊፉ። ድሕሪዚ ዙማ ብወለንትኡ ንፖሊስ ኢዱ ረኪቡ። ጃኮብ ዙማ ሓደ ካብቲ ዝገበሮ በደል ምስ ስድራ ቤት ጉብታ ዝተባህሉ ህንዳውያን የሕዋት ዝገበሮ ናይ ቢልዮናት ዶላራት ብልሽውና እዩ። ኣቱል ኣጀይን ራጀስን ዝተባህሉ ህንዳውያን የሕዋት ኣብ 1993 እዮም ድሕሪ ምውዳቕ ፈላሊኻ ምግዛእ ኣፓርታይድ ናብ ደቡብ ኣፍሪቃ ግዒዞም። ንሳቶም ናይ ንግዲ ተመክሮ ዝነበሮም ኮይኖም ምስ ጃኮብ ዙማ ዝገበርዎ ምሕዝነት ኣብ ስልጣን ከሎ ሓያሎ ናይ ስራሕ ዕድል ተኸፊትሎም። ንሳቶም ኣብ ዕደና ናይ ኮምፒተር ኣቑሑት፣ ኣብ IT ሚድያ፣ ጨርቃጨርቂ፣ ናይ ጉዕዞ ውክልናን ካልእ ሓያሎ ናይ ንግዲ ቦታታትን ክሽፍኑ ከለው ብጽልዋ ጃኮብ ዙማ ናይ መንግስቲ ስራሕ ኣብ ምርካብ ይኹን ናይ ግሊ ብቐሊሉ ብዘይ ጨረታ ይወሃቦም ነበረ። ስድራ ቤት ጉብታ ብዝፈጠረሎም ዕድል
ኣብ ደቡብ ኣፍሪቃ ካብ ዝሃብቶሙ ቢልዮነራት ክኾኑ ከለዉ ኣምሳያኡ ጃኮብ ዙማውን ካብ ማሃይኡ ንላዕሊ ከብለጭልጭን ኣባይቲ ክውንንን ሓጊዞሞዮም እቶም ስድራ ቤት ኣብ ፖለቲካ ደቡብ ኣፍሪቃ መን ሚኒስተር ይኹን ጽልዋ ከሕድሩ ጀሚሮም ከም ዝነበሩ ሚኒስተር ህዝባዊ ዋኒን ቪቴማንቶር ንሳቶም ዝረቕሑ ከም ዝነበረ ንሱ ድማ ንግዲ ከካይዱን ህዝባዊ ናይ ንግዲ ክፉትታታት ንዕኦም ከም ዝውሃብ ይገብር ከም ዝነበረ ይግለጽ ብልሹና እናተጋነነ ድሕሪ ምምጽኡ ጃኮብ ዙማ ካብ ስልጣን ድሕሪ ምእላዩ ስድራ ቤት ጉብታ ካብ ደቡብ ኣፍሪቃ ሃዲሞም ኣብ ዱባይ ተዓቒቦም ጸኒሖም እንተኾነ ብዝተመስረተሎም ክሲ ብመንገዲ ዓለም ለኻዊ ፖሊስ ኢንተርፖል ኣብ ትሕቲ ቀይዲ ኣትዮም ኣለዉ መንግስቲ ደቡብ ኣፍሪቃ ድማ ብፍላይ ኣቱልን ራጀሽን ናብ ደቡብ ኣፍሪቃ ብምምጻእ ፍርዳዊ መስርሕ ክካየደሎም ሓቲቱሎ ተወሳኺ ኣብ ፕሬዚደንታዊ ምርጫ ኬንያ ዝወዳደር ተሓጺ ዘሎ ዊልያም ሩቶ ዝተባህለ ፖለቲከኛ ንትሑት መነባብሮ ዘለዎም ኬንያውያን ብፍላይ ድማ መንእስያት ጽቡቕ መርኣያ ከም ዝኾነ ተገሊጹ ዊልያም ሩቶ መርኣያ ዝኾነ ካብ ትሑት መነባብሮ ዝነበሮም ድኻታት ስድራ ቤት ዝመጸ ብምዃኑ መንእስያት ዘለዎም ጸገማት ተጸሚሞም ተሓሊፎም ኣብ ዝለዓለ ክበጽሑ ዝዓግቶም ከም ዘየለ ኣብነት ብምዃኑ እዩ ንሱ ኣብ ቀዳማይ ደረጃ ቤት ትምህርትን ከሎ ጫማ ዘይብሉ ይኸይድ ከም ዝነበረ ንመጀመርታ ግዜ ጫማ ዝወደየ ኣብ መበል 15 ዓመቱ ከም ዝኾነ ኣብ ንኡስ ዕድሚኡ ደርሁት ይሸይጥ ከም ዝነበረውን ይገለጽ ዊልያም ሩቶ ቀዳምነት ኬንያ ዝብል ኣርማ ብምልዓል ኣብ ሃገሩ ኢኮኖሚካዊ ለውጢ ከም ዘተኣታቱ ተመባፂዑሎ ኣብ ኬንያ 40% ኣብ ሸቕለት ኣልቦነት ዝርከቡ ካብ 18 ክሳብ 34 ዝዕድሚኦም መንእስያት ከም ዝኾኑ ነዚኦም ሰራሕተኛታት ክትገብሮም ኣብቲ ሃገር ዓመታዊ ኣስታት 800,000 ናይ ስራሕ ቦታ ክኽፈት ከም ዘድሊ ይግለጽ ወዲ 58 ዓመት ዊልያም ሩቶ ድሒሩ ካብ ትሑት መነባብሮ ኣዝዩ ሰፊሕ መሬትን ከብትን ናብ ዝውንን ነጋዳይን ፖለቲከኛን ክኸውን በቕዕዮ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ